ምስሎም ኣዕሊሉ ተጻዊቱ ኣብ ጅብኡ ካብ ዝነበሩ ገለ 340 ዝኸውን ናቕፋ ዋላ እኳ እንተኣበይቱ ሂዋ ወፂኡ ኣብ ከባቢ ገዛውቱ ምስ በጽሐ በቲ ናይ ፓሎልች ብርሃን ተሓጊዙ ዓይኑ ኣብ ሓንቲ ምጭውቱ ጓል ኣለበ። ዓይነዲ ዝበለየ ዝመስል ድማ ዓይኑ ብኽልተ ኣእዳው እንዳሓሰየ ደሪቁ ደኣ ተረፈ። ይሓልም ክሕሉ ተጠራጠርሙ ንገጹ ጸፍዕም ይኹን እምበር ኣብ ገሓዲ ዓለም ስለ ዝነበረ ማርማር ኣበሎም ጓል ናብቲ ዝተኸፈተ ካንሸሎ ብደው ከሎ ምስ ካልኣይ ተኣትወት እሞ መዓጾ ገም ዝብል ድምፂ ኣስሚዑ ምስ ተኣጽኦ ሽዑስ ጽቡቕ ጌሩ ተበራበረም። እዚ እሞ ክእመን ዘይክእል ነገር እዩ። እዚኣስ ናይ ብሓቂ ስምሓር ጓል ቀጠረ ጸሎት ልዋ ምስ ጓላ ኣሻብኡ ሰሪሑ ማለት ድዩ? እውይ ልዋ መሓፍተን ኣኽስ እንቋዕ ተላኹ እዚ ኩሉ ኮለልሲ ኣብ ገዛውተይ ከላይ ኣይኣምንኒ ተጋጊ ክኸውን እውን ኣይክእልኒ ንሳ እንዳበለ ብዘይ ልቡ ናብ ልዋም ደወለም። ሽዑ ተፋኒዋ ስለ ዝሰኸደ ዝሰንበደት ልዋም ድሓን ዲኻ ደኣ ክትብል ልባ ሒዛ ሓታቶም ግና በቲ ሓጓስ ዝኣክል ክዛረብ ኣይተሰምዐን። እዚ ዝያዳ ከም ትሻቐል ስለ ዝገብራ እንታይ ከም ዝኾነት ልባ ፍርሓት በላሙ ደጋጊማ ሳምዕ እንዳበለት ዝኾነ ክነገር ሓተተት። የግዳስ ጥዑም ስማዕ ስለ ዝሰምዐት ኡፍ ተመስገን ኣምላኽ እንዳበለት መዓሪኦም ሕጉስ ፍንጭሕ በለት እሞ ርግፀኛ ንሳ ድያ ክትብል ደጊማ ሓተተት። እወልዋም ሓፍተይ ጸሎት ከተሰሚዑ ንሳ እርግፀኛ ኣንቲ ኣብ ጥቓ ገዛውተይ ኮላይ እዚ ኩሉ ኮለል ዝብል ዝነበርኩ እዋይ ይገርም ይምስ በላም እሞ ሰማሓወይ ማለት ሕጂ ኣበይ ኣላ ምስ በለቱ ኣብ ሓደ ካንሸሎ ኣትያለም መዓጾ ክኩሕኩሕ ወይ ክሳብ ትወፅእ ኣብ ኣፍ ደገ ኮፍ ኢለ ክጽበያ ምስ በላ ኣታ ሳሚ እንተዘይውፀትካ ኣብ ዳሕ ክትሓድር እንኳ እሞ እቲ ዝኣተትሉ ገዛ ፈለጥካዩ ሕጂ መስኢን ዲ ጽባሕ ቀትሪ ከይድካ እንተደሊኻ ትኩሕኩሕ ኢላ ገዞ ኸይድ ኣእመነቶም። ዝገበሮ ስለ ዘይነበሮ በቲ ሓጓስ ንኣ ተፋንዩ ናብ ፍጹም ኣርኩ እንዳደወለ ንገዝኡ ይኹን እምበር ስድሮ ክሳብ ዝገረሙ ስኢሉ ፍሸክሸሕ ብል ነይሩ። ኣብ መደቀሲ ክፍሉን ምስ ኣተወ ብሓጎስ ፍንጭሕ ኢሉ ዓይኑ ንክዳን ኣበዮም። ኣነ ዓዲ ዘውር ንሳ ድማ ኣብ ከተማ ሸፊታ እውይ ሰምሓር ትገብር ዘወለደት ትውለድ ጽባሕ ከይደ ግድን ክረኽባለኒ መብፃ ኣባሓጎይ ዘተግበረሉ ሰዓት ኣኽሊሎም ምዃን እንታይ ተኣሚነ ከምዚ ልዛረብ ዘለኹ ንምዃኑ ክተለልኒ ድያም ሃራይ ምላይ ሰኣለለትኒ ተሓፂ ተመርኤ ወረ ኣይፈትውካን እንተበለትንኸ ስኢለይ ዝሕጎ ዘለኹም ከምዚ ለዛረብ ዘለኹ ፈትያ ኣለኹ ማለት ድዩ? እንተዘይፈትዋ ደኣ እሞ እንታይ ኸ ዘመላልስ ኣለኒ በዓሉ ንበዓሉ እንዳሓተተ እዩ ዝምልስ ዘሎም። ብዝኾነ እንኳ እሞ ተረኸበት ኩሉ ካብ ኣፋ ምስማይ ሓሺሉ ተገላቢጡ መወዳእቱስ ተኣምፂፁ ደቀሰ። መቼም ምእንትኡ ዘይኮነስ ምእንቲ ርእሱ ክብል ጻልማት ብብርሃን ተተከእሞም ካብ ድቃሱ ተበራቢሩ ድሕሪ ቁርሲ ሰዓት 10 ቅድሚ ፋዱስ ከባቢ ናብቲ ኣበይ መዓጾ ገጹ ኸደም። ይኹን እምበር መዓጾ ብኣጻብዕቱ ክሓርም ኣይተርኣየን። ነግ ተረግበለም ካብ ገዝኡ ክብገዝ ከሎ ሒዞ ዝወፅእ ሓሳባት ፋሕ ብትንበሎሙ እንታይ ክብለይኸ ኣብ ዝብል መጎት ኣትወም። ኣብ መወዳእታ ግና ዘላ በዓል ኢሉ ምክሕኳሕ ጀመረም። ጓል 16 ዕድሚኣ ትኾን ከፈተቶሙ ሰላም ደሓን ዶ ንመን ደሊኻ ክትብል ዓይኑ እንዳተኣዘበት ተዛረበት። መልሲ ግን የለን። ብነፍሳ ጓል ኢትያ ትመስል ሄይ ጽቡቕ ወዲ እንታይ ደኣ ናይ ደሓን ንኣይ ደሊኻ ዲኻ ከምቶም ካልኦት ኣውዳት ብሪጋኻ ትኩሕኩ ዘለኻ ኣቶም ሰባት ኣይትቀብፁን ዲኹም ስእልኩም መዓጾ እንዳሰብ ትኩሕኩም ይፈልጥ ይጽብቕቲ ምዃኑ ግን ኣነ ገና ተማሓርቲ ዘለኹ ንሓደ እምበር ንብዙሓት ኣይኮነ ድማ ኣይሰምዑን ዲኹም ኣይትእመንን ባእ ምስ በለት እንታይ ንግሆ ምድሪ ፈኒለ እንዳበለም ነቲ ቁምጣ ዝገበርኣ ከላ ካብ ጽፍሪ እግራ ክሳብ ፀጉሪ ርእሳ ተዓዘበም። ጓል ካይ ብርካ ዝበፅሕ ቁምጣ ንላዕሊ ማልያ ጌራ ነበረት። ኣብ ልባ ክንዲ ኣራንሺ ዝኣኽላ ውጥሙጥምን ዝበላ ቸኮሌት ዝሕብራን
ማእከለይቲ ቁመቱንን በዓልቲ ምጭዋት ኣስናንዮም ክዕዘባ ድሕሪ ምጽናሕ 4 ነጥቢ ትፈልጥ ዶ? እስከ እንደ ዓረፍክ ተዛረቢ ከማኺ ለፍላፊት ዓይነት ጓል ከመን ኣይትበርሐንን ድሓር ከዓ ተመሓሪቲ ፍልምሽ ጸኒሕካ ሓቀይ ዋይ ትምህርቲ ከዘይ ትገብሪ ፍትወት ወዲ ፍትወት እንታይ ኣፍሊጡኪ ይሕፅር ኣቢለ ዶ ክነግረኪ ንኣኺ ደልየ ኣይመጽእኹን ምስ በላም ጓል ብሕርቃን ቃልቃል በለት ኣታ ናይ ደም እንዳፋሪኻ ምሽ ክዛረቡ ነዛ ክርኢኒ ቀጥቀጥ እንዳብልስ ምስ በለቱ እንቋ ሓጎሰኪ ኣነ ግና ከምኡ ዓይነት ኣይኮንኩን ግዳ ዘረባ ገዲፍኪ ሰማሓራላ ዶ ምስ በላም ናብ ኢኻ ዘረባ ተጣዊ ኣነስ ጽብቕቲ ዲ ዋላስ ክፍእቲ ምስ በለቱ ክሕርቃ ኢሉ ኣብ ዓለም ቁፅሪ ሓደ ትስርዐይ ክፍእቲ ምስ በላ ንውሽጢ ኣትያ ብሓይሊ ኣጽግም ኣቢላ ኣብ ቅድሚ ኣፀወቱም ክተዘ ቆልዓ ጥዕና ይብላን ምስለኒ እንዳበለ ኩሉም መሊሳ ከፊታ ምን ሞሽንካ ምስ በለቱ ሰም ይበሃል ሰምሓር እንተላ ዘይትጽብቐለይ ምስ በላ ከመኻ ዓይነት ደፋር ወዲ ኣጋጥሞ ኣይፈለጥን ሄርሜላ ይበሃል ኬፍ ኣለካ ኬፍ ዘለካ ወዲኻ ምስ በለቱም ሃራ ሄርሜላ እሞኑ ሰምሓር ባጸብቐለይ ምስ በላ ስምዓን እንደሰሚ ንእንዳመን ሰምሓይኸ እዚያ ኣብዚ ገዛ ስምሓር ትበሃል ጓል የለን ምስ በለቱ እታ ትማል ምሸት ምስ ሓንቲ ጓል ናብዚ ዝኣተወትካ ምስ በላ ሰዓት ክንደይ ምስ በለቱ ሰዓት ምስ ነገራ እሞኑ ሰድኣ ሰምሓር ዘይኮነት ትበሃል ምስኣ ዝነበርኩ ድማ ኣነ እዩ ኣታ ናይ ብሓቂኻ ኢኻ መስለኒ ንኣይ ጽብቕቲ ከይረኣኻስ ንኣ ምርኣይኻ ናይ ብሓቂ ክፍእቲ ደ ምስ በለቱም ክፍእቲ ኣይኮንክን ግን ድማ ልበይ ምስኣ ስለ ዘሎ እምበር በላሞ ግን ሰምሓር እንተዘይኮነት ሽማ ድኣ መን ትበሃል ምስ በላ ሰላም እያ ንሳ ሰምሓር ኣይኮነት እንትበሃል ምስ በለቱም ሃራይ ድሓን ዝኾነት ትኹን ራይ ፀውዕለይ ምስ በላ እሞ ሽሒ ተስተነ ድሓ ካብቶም ካልኦት ኣወዳት ፍልይ ስለ ዝበልካ ፈቲካ ኣለኹ ምስ በለቱም ኣመና ሓቀይ ውኢቲ ኢኺ ምስ በላ እዋስካ እሞ ሽሒ ተስተነ ድሓ ዋላስ እንታይ ድሓር ከዓ ኣበይካ ትፈልጣ ምስ በለቱ እንታይ መልከተከ ምስ በላም እጁን መዓጾ ኣብ ቅድሚ ገጹ ኣጽያን ውሽጢ ኣትወት እሞ መሊሳ ከፊታ ድማ ክትጽውዓልካይ ሽሒ ተስተነ ድሓ ኣይተስተነ ምስ በለቱም እዛ ጓል ኣይትፋርገንያ ዝበለይ ዝመስል ሃራ በላ ከይፈቶም እንዳጎየት ናብ ውሽጢ ገዛ ብምእታ ሞባይል ኣረከበቶሙ ቁፅሪ ቴሌፎኑ ክጽሕፍ ሓበረቱም ንውሽጢ ምስ ጎየት ንሰምሓር ይጽበ ነይሩ እንታይ ደኣ ምስ በላ ነፃ ምስሕ ዝበሃል ስለዘየለ ጸሓፊ ይጽውዓልካ ምስ በለቱ ጸሓፈለይ ግዳስ ስቒላ ክትከይድ ኣይመረፀትን ናብኡ ደኣ ንምርጋጽ ደወለት ድምፂ ምስ ስምዐት ሓቀይ ናተያ ሄርሜላ ሽኩር ኢልካ መዝግባ ኣነ ከዓ ሳሚ ክፉእ ወዲ ኢለ ክምዝግበይ ንሰላም ዲኻ ደሊኻ ሓቀይ ተጸቢ ንበል እንዳበለት ንውሽጢ ገዛ መሊሳ ደኣ ኣተወት